ኣብ ዝተፈላለያ ከተማታት ትካላት ወሃብቲ ኣገልግሎታት ይኹና ካልእ ኪኖቲ ዘለወን ጽባቐ ማለት እዩ፣ ኣብ ታቤላታተን ዘሎ ኣስማትን እቲ ጽባቐን ዝያዳ ነተን ከተማ ጽባቐ እዩ ዝፈጥረለን። ኣብ ሃገርና እንተ ደኣ መጺና ድማ ታቤላታት ኣብዚ እዋን እዚ እንተ ደኣ ርኢና ኣዝዩ ብዙሕ ኣስማት ዝደጋገም ኣሎ። ገለ እውን ንታሪኽናን መንነትናን ዝገልጹ ኣስማት እዮም ዘለዉ። ንምዃኑ እዚ ኣስማት እዚ ናይ ባዕዲ ኣስማት ኣሎ፣ ንመግዛእቲ እውን ዝገልጽ ወይ ዘንጸባርቕ እውን ኣለዉ። ገለ ሰባት እውን እዚ ኣድላይ ኣይኮነን ዝብሉ እውን ኣይሰኣኑን እዮም። ንኣፍልጦና ድማ ብዛዕባ ሓፈሻዊ ታቤላታት እንታይ ይመስል ዝድህስስ ትሕዝቶ ሒዝናልኩም ቀሪብና ኣሎና። ክትከታተሉና ብኽብሪ ንዕድም። ወሃብቲ ኣገልግሎት ትካላት ዝርከባሉ ከባቢ ኣብ መንደቕ ወይ ናሕሲ ኣብ ሰሌዳ መሰል ኣስማት እተን ትካላት ተወቒሩ ይጸንሕ። እተን ትካላት እውን ዝያዳ ካልእ በቲ ኣስማት ይልለያ። ኣስማት ታቤላታት ምርኩስ ብምግባር እውን ገለ ከባቢታት ዝለገቦም ኣስማት ኣይሰኣኑን። ባር ፎልያ፣ ባር ጅማ፣ ተረስተለ ዝብሉ ከባቢታት ካብ ስም ትካል ዝመጹ ኣስማት እዮም። በዚ ድማ ኣገዳስነት ታቤላ ብኣግኡ ይስወጠካ። ታቤላ ክበሃል እንከሎ ንሓደ ትካል ፍርያት ንህዝቢ ዘላሊ መወዓውዒ ሰሌዳ እዩ። እዚ ብዓይኒ መንጽር ዕዳጋ ኣብ መስርሕ ምሽያጥን ምልዋጥን ዘለዎ ትርጉም ብቐሊሉ ንኽትርዳእ ትኽእል። ንዓዳጊ እውን በቲ ኣብ ታቤላ ዝተወቕሩ ጽሑፋት ነቲ ኣብ ትካል ዝርከብ ኣብ መስርሕ ምሽያጥን ምልዋጥን ይኹን ኣገልግሎት ዝህባ ትካላት ከላሊ ይኽእል። ሕጂ እቲ ታቤላ ዝስቀል ሓደ ሽም ምስ ነቲ ትካል ንኸፋልጥ እንድሕር ኮይኑ ኣብቲ ናይ ኣገልግሎት ይኸውን ይኽእል፣ ናይ መሸጣ ክኸውን ይኽእል፣ ወይ ከዓ ናይ መፍረ ትካል ክኸውን ይኽእል። ንሰባት ንኸፋልጥ እቲ ትካሉ እቲ ታቤላ ዝስቀል ስም ምስ ተፈቐዶ ታቤላ ይሰቅል። ሕጂ እቲ ታቤላ ምስቃል ብናይ ምምሕዳር ከተማ እዩ ዝፍቀድ። ኣብቲ ናህና ፓርቲ ግን ነቲ ሰብ እታ ሽም ከም ዝበልናዮ እንድሕር እቲአን ሰለስተ ዘማልአት ኮይና እንዳ ጋዜጣ ይኸይድ እሞ ኣብ ጋዜጣ ከይዱ ወርሒ ይጽበ ዝቃወም ሰብ ከይህሉ እታ ሽም ንኸይትወጽእ። ድሕሪ ዝቃወም ዘይመጸ ንምዝግበሉ ማለት እዩ። ኣብታ ልቸንሳ ሽም ንግዲ ትብል ኣላታ፣ ኣብኣ እታ ሽም ትጸሓፈሉ። ሽዑ ኣብ ምምሕዳር ከተማ ከይዱ የመዝግባ። እቲ ኣመጻጽኡ ካብ ግዜ ጥልያን ኣትሒዙ እዩ ሽም ዝምዝገብ ነይሩ። ንኣፍልጦ ማለት እዩ። ሕጂ እቲ ክምዝገብ ከሎ ከዓኒ ቅድም በቲ ሃገራዊ ቋንቋ ብድሕሪኡ ከዓ ብእንግሊሽ ይጸሓፍ ማለት እዩ። እቲ ምስ ቱሪዝም ዝተሓሓዝ ካብ ዝኾነ ቦታ ዝመጸ ጋሻስ እታ ቦታ ኣበይ እያ ክፈልጣ ተኾይኑ፣ ዝደለዮ ነገር ክፈልጥ ተኾይኑ ብሽም እዩ ክሳይ ዝገብሮ ማለት እዩ ዝረኽቦ። ስለዚ ብኸምኡ ዝመጸ እዩ እቲ ሽም። ሽም ሓደ ክፋል ናይ ኣእምራዊ ንብረት እዩ። ሕጂ ኣእምራዊ ንብረት ክንብል ከለናስ ሓደ ካብ ሳልሳይ ዓይነት ንብረት ወይ ከዓ ዘይድህሰስ ንብረት ተባሂሉ እዩ ዝፍለጥ። ክልተ ዓይነት ንብረት ኣለውና፣ ተንቀሳቓስን ዘይተንቀሳቓስን። እሱ ከዓ ሳልሳይ ኣካል ማለት እዩ። ከም መሰል ምህዞ፣ መሰል ድርሰት፣ ሽም ንግዲ፣ ምልክት ንግዲ ዘጠቓለለ ካልኦት እውን ኣለዉ ማለት እዩ። ሕጂ ስም ንግዲ ሓደ ወናኒ ትካል ነታ ስም ናቱ፣ ነታ ናይ ትካሉ ምስ ካልእ ንኽፈሊ ወይ ከዓ ንኸላሊ ዝጥቀመላ ሽም፣ ንትካሉ ዝህባ ሽም ማለት እዩ። ንዕኡ ንኽብል ከዓ ኣብ ናባና ኣፕሊኬሽን ሒዙ ብምምፃእ የመዝግቦ። ከመዝግቦ ከሎ እታ ሽም ቅድሚ ሕጂ ኣብ ተመሳሳሊ ወይ ከዓ ኣብ ሓደ ዓይነት ትካል ተመዝጊባ ከይትህሉ ንርእየሉ ዳታና ማለት እዩ። ድሕር ዘይተመዝገበት እታ ንሰብ ከዓ ዘይተደናግር ወይ ዘይተጋጊ ክትከውን ኣለዋ። ብትካል ናይ መንግስቲ ይኹን ብትካል ናይ ግሊ ቅድሚ ሕጂ ዘይተመዝገበ ክኸውን ኣለዎ ማለት እዩ። ናይ ማሕበራት እንድሕር ኮይኑ፣ ናይ መንግስቲ ትካል እንድሕር ሽም ተታሒዙ ኮይኑ ከዓ ኣይፍቀድን ክምዝገብ ማለት እዩ። ብተወሳኺ ከዓ ስነ ምግባር ናይ ሕብረተሰብ ዝፃረር ክኸውን የብሉን። ኣመጻጽኣ ታቤላ ክግለጽ እንከሎ፣ ንግዳዊ ትካላት ክዓብያሉ ኣብ ዝጀመራ እዋን፣ ፍርያምነተን ምስ ህዝቢ ከላለያ ብዝብል ኣምር ከም ዝነቐለ እዩ ዝፍለጥ። ኣብቲ ፈለማ ድማ፣ ኪንዮ ብጽሑፍ ዝተሰነየ ሓበሬታ ምጽሓፍ ካልእ ዝኾነ መጋየጺ ክኸውን ዝኽእል ነገራት ኣይነበሮን። እቲ ዝጥቀሙሉ ዝነበሩ ኣገባብ እውን ኣብ መንደቕ ምጽሓፍ ወይ ኣብ ዓለባ መሰል ምስኣል እዮም መወዓውዒ ዝጥቀሙ ነይሮም። መወዓውዒ ናይ ሓደ ነገር ወይ ናይ ሓደ ነገር መፍለጢ ክንብሎ ንኽእል ማለት እዩ። እዚ መወዓውዒ እዚ ሕጂ መንግስታዊ ትካላት ይኹን ናይ ግሊ ትካላት ይኹን ፍርያተን ንምልላይ ዝገብርኦ ብጥበብ ዝተሰርሐ ስራሕ ማለት እዩ። እዚ ከዓ ብታቤላ መልክዕ ይቐርብ። ሕጂ ኣሰራርሑ ከዓ ብዝተፈላለየ መልክዕ ይስራሕ ማለት እዩ። ብላሜራ ዝስራሕ ኣሎ፣ ብማይካ ዝስራሕ ኣሎ፣ ብኒዮን ላይት ዝስራሕ ኣሎ፣ ብፕላስቲክ ዓይነት ሞደርን ማለት እዩ ዝስራሕ ኣሎ። ብዙሕ ዓይነት መስርሒ ኣለዎ። ኣብ ሃገርና ድማ ታቤላታት ወይ ድማ ምስማይ ትካላት ምስ መግዛእቲ ጥልያን ከም ዝተኣታተወ እዩ ዝሕበር። ምስ ምዕባይ ትካላትን ካልእ ዝተኣታቶ ዝነበረ ምዕባለታት ከም ዝተቐላቐለ እዩ ዝፍለጥ። ኮይኑ ድማ ክሳብ ዝሕጂ እዋን ዝኾነ ትካል ስም ክሰሚ ይርአ ኣሎ። እወ፣ ቱሪዝም ሕጂ እታ ትካል እንድሕር ተፈሊጣ፣ እቲ ሓደ ሰብ ካብ ካልእ ሃገር መፂኡ፣ ሓደ ጋሻ መፂኡ ሲ ኣብ ፍሉጥ ቦታ እዩ ኢኻ ክሳይ ክገብር ዝደሊ። ኣብቲ ፍሉጥ ቦታ ኢኻ ክትኣቱ ወይ ክትረክብ ንብረት፣ ዝኾነ ነገር ሲ ኣብ ፍሉጥ ስለ ትደሊ፣ እቲ ሽም ሲ ናቱ ክስታይ ኣለዎ። እቲ ሽም፣ እቲ ኣፍልጦ ናይቲ ሽም ሲ ዋጋ ኣለዎ ናቱ። ሕጂ ንዕኡ ከዓኒ፣ ኣብቲ ናቱ ንብረት ወይ ከዓ ኣብቲ ትካሉ እንድሕር ጠቂዕዎ፣ ኣፍልጦ ረኺቡ ኣሎ ማለት እዩ። ሕጂ ካልእ ሰብ እውን ክጥቀመሉ ኣይክእልን እዩ። ንኣብነት ሕጂ ዘይቲ፣ ኣብ ኤርትራ ምስግና ብርሃነ ዘይትስ ፍሉጥ እዩ። ዋላ ካብ ካልእ ሃገራት ዝመፁ ዘይቲ ናይ ዓድኹም ፍሉጥ ዘይቲ ምስግና ብርሃነ ይብሉኻ። ታቤላታት ኪንዮቲ ኣብ ምሽያጥን ምልዋጥን ዘለዎም ልዑል ኣበርክቶ፣ ብዓይኒ መንጽር ቱሪዝም ዝጻወትዎ ተራ ድማ ዝያዳ ካልእ ጎሊሑ ይረአ። ኣበየ ጎደናታት ተንጠልጢሎም ዝርከቡ ታቤላታት ኣብ መስርሕ ቱሪዝም ዝለዓለ ኢድ ይሕዙ። ብፍላይ እቶም ኣብ ታቤላታት ዝተወቕሩ ኣስማት ወከልትን ንክብርታት ሕብረተሰብ ዘንጸባርቑ እንተ ደኣ ኮይኖም፣ መስትያት ሕብረተሰብ ኮይኖም ኣብ ታሪኽ ምትሕልላፍ ርሒብ ባይታ ይፈጥሩ። ንኣብነት፣ ናቕፋ፣ ቦሎኛ፣ ሳሕል፣ ቤሉል ወዘተን ዝኣመሰሉ ኣስማት ነቲ ሕሉፍ ታሪኽ ይገልጹ። ብኻልእ ሸነኽ ድማ፣ ኣብ ግዜ መግዛእቲ ዝተሰመዩ ኣስማት እውን ሓድጊ ወይ ድማ ኣሰር ናይቲ ዝሓለፈ መግዛእቲ ከንጸባርቑ ተባሂሉ ክሳብ ሕጂ በቲ ኣብ ግዜ መግዛእቲ ዝሓዝዎ ስም ይቕጽሉ ኣለዉ። እዝን ካልእን ተደማሚሩ ነቲ ዝሓለፈ ታሪኽ ገላጺ ይኸውን። እወ፣ ምስ ክብርታት ምትሕሓዝ ኣለዎ። ነቲ ክተፍልጦ ከለኻ ነቲ ሰብሲ ናይ ዓድኻ እንተኾነ ዝበለጸ እዩ። ቅድሚ ሕጂ እውን ብሰናይ ሕልና ተበጊሱ ሃገራዊ ተኾነ ተባሂሉ ተሰሪሑሉ ነይሩ። ግን ምስቲ ዋላ እቲ ዝነበረ ከዓኒ እቲ ቅርሲ እዩ ንባዕሉ፣ እቲ ናይ መግዛእቲ ንብሎ ሽማት ንጥቀመሉ ቅርሲ ስለ ዝኾነ፣ ምስ ክብርታትና ክተሓሓዝ ኣለዎ እቲ ሽማት። ግን እቲ ዘሎ ኣስማት ሕጂ ምስቲ ቅርሲ ስለ ዝተሓሓዘ፣ ንኣብነት ሕጂ ባርፎልያ እንድሕር ርኢና፣ ናብ ሓዳስ ኤርትራ ተቐይራ ነይራ፣ እንዳ ፈርኒቸር። ግን ኣብቲ ናይ ዩኔስኮ ክትምዝገብ ከላ፣ እታ ባርፎልያ ስለ ዝተፈለጠት፣ ዋላ ብሽም እውን ኣብ ኣስመራ ዝኾነ ሰብ ክትሕብሮ ተኾንካስ ብኣ ተፈሊጣ እያ። ሕጂ ከም ደለዋ ክትከውን ኣለዋ ተባሂሉ ስለ ዝተኣዘዘ ብትሕተ ቅርጺ ብኡ ትቕጽል ኣላ ማለት እዩ፣ ኣብቲ ናይ ዩኔስኮ ብኡ ስለ ዝተመዝገበት። ሕጂ እሱስ ምትሕሓዝ ኣለዎ ምስቲ ናህና ክሳይ ከም ታሪኽ ማለት እዩ። ምስ ምዕባለ ድማ ገጻት መወዓውዒ ካብ እዋን ናብ እዋን እናማዕበሉ ክመጹ ተራእዮም። ብዝተፈላለዩ ዓቐንን ቅርጽን ብርሃንን ኣሰኒኻ ንዓማዊል ክስሕብ ዝኽእል ኣገባብ ክስርሓሉ ዝኽእል መድረኽ ተበጺሑ። ብፍላይ እቶም ዝተሰርሑ ታቤላታት ወይ ድማ ተሰሪሖም ኣብ ኣገልግሎት ዝበቕዑ ታቤላታት ብዝያዳ ብብርሃንን ብኻልእ ጥረ ነገራት ዝተሰርሑ እንተ ደኣ ኮይኖም ተመራጺ እዩ። ኪንዮቲ ንዓዳጊ ንምስሓብ ኣብ ጽባቐ ከተማ ዘለዎም ኣበርክቶ ዕዙዝ እዩ። ታቤላ ኣብ ግዜ መዓልቲ ክረኣዩ እንከለዉ ኣብ ምሽያጥን ምዕዳግን የገልግሉ። መሬት ዓይኒ ምስ ሓዘ እቲ ዝህብዎ ኣገልግሎት ማለት መወዓውዒ ኣብ ጽባቐ ናይቲ ከባቢ ኣብ ሰሓብነት ኣዒንቲ ዝህቦ ግርማ ብሩህ እዩ። ሕጂ ኣብ ጽባቐ ከተማ ተራ ኣለዎ። ምኽንያቱ ታቤላ ክስራሕ ከሎ ብማዕረ ሞያ እንድሕር ተሰሪሑ ብሕብሪ ድዩ ብቀለማት ድዩ ብመብራህቲ ዘገጸ ስለ ዝኾነ ንከተማ ጽቡቕ ውጽኢት ኣለዎ፣ ጽባቐ ኣለዎ፣ ውቃበታት ኣለዎ። እዚ ክኸውን ድሕር ኮይኑ ግን ታቤላ ቀጻሊ ክሕደስ ክኽእል ኣለዎ። ዝኣረገ ዝመረተ ታቤላ መልክዕ ከተማ ክድውን ይኽእል እዩ። ሰብ ብቐሊሉ ክሰርሖ ዝኽእል ንመልክዕን ግርማን ከተማን ዘለዎ መብራህቲ ዘለዎ ታፔላ ዝበለጸ። እዚ ናይ ማይካ ዝብለኪ ዘለኹ ማለት እዩ። ካልእ ሕጂ ዘመናዊ ዝመጸ ኣሎ፣ ብዲጂታል ኣሰራርሓ ብሕትመት ብቴንዳ ማለት እዩ። ከምኡ ኣሎ። እሱ ሕጂ ሓቂ ሓይሽ ጽቡቕ እዩ። ብኣገልግሎት ደረጃ እንድሕር ርኢኻዮ ቁሩብ ምስቲ ብኣርት ዝስራሕ ታፔላ ቁሩብ ፍልልይ ኣለዎ። ምኽንያቱ ዲጂታል ስለ ዝኾነ ኣገልግሎቱ ውሱን እዩ። ብኢድካ ዝሰርሖ ታፔላታት ግን ነዊሕ ኣገልግሎት ክህብ ይኽእል። ምኽንያቱ ጥበብ ኣለዎ፣ ዋላ ጽባቐ እውን ኣለዎ። ዋና ትካል ወይ ድማ ስም ትካል ዝሰሚ በዓል ትካል ፈለማ ምምራጽ ስም ካብ ድሌታት እቲ ዋና ዝተበገሰ ንክኸውን እዩ እቲ ዕድል ዝኽፈተሉ። ኣብ ሚኒስትሪ ንግድን ኢንዳስትሪን ክፍሊ ንግዲ ዝወሃቦ መብርሒ እንተ ደኣ ሃልዩ ድማ ኣብ ተመሳሳሊ ትካል ዝተደግመ ስም ንኸይከውን፣ ምስ ስነ ምግባር ሕብረተሰብ ዘይጻረር ኣደናጋሪ ስም ንኸይከውን መምርሒታት ይወሃቦ። እቲ መምርሒታት ንህቦም እቲ ኣስማት ዝተመዝገበ ቅድሚ ሕጂ ማለት ኣብ ሓደ ዓይነት ትካል ወይ ከዓ ኣብ ተመሳሳሊ ትካል ዝተመዝገበ ክኸውን የብሉን። ምኽንያቱ ምድንጋር ክፈጥር ክኽእል የብሉን፣ ከደናግር የብሉን፣ ወይ ከዓ ነቲ ሰብሲ ዘጋጊ ክኸውን የብሉን። ከምዛ ናይ እንዳ ምስግና ክብለኪ ዝጸናሕኩስ ፍልጥቲ እያ እታ እንዳ ዘይቲ። ሕጂ ተመሳሳሊ ሽም ወይ ከዓ ልክዕ ከምኣ ገይሮም እንድሕር ሸይጦሞስ ናቱ እዩ እቲ እታ ሽም ጉድዊል ኣጥርያ ስለ ዝኾነት እቲ ሰብ ናቶም እያ ኢሉ እዩ ዝሓስብ። ካልእ እውን ኣሎ በዓል ሳሙና B29 B19 ኢልና ብዓለማዊ ክሳይ ተርኢናዮ ናይ ሽም ተርኢናዮ ተመሳሳሊ ክሳይ ገይሮም ዝጥቀሙ ማለት እዩ። ሕጂ በቲ ሓደ ወገን ብጽቡቕ እንድሕር ሰሪሖሞ ነቲ ዕዳጋ ይሻምዎ ኣሎ፣ ብሕማቕ እንድሕር ሰሪሖሞ ከዓኒ የጉድሎ ኣሎ ማለት እዩ ነቲ ናቱ ዕዳጋ። ስለዚ ብክልተ ወገን ስ ነቲ መሰሉ ናይቲ ቅድሚ ሕጂ ኣመዝጊቡ ዘሎ ሰብ ይሻምዎ ስለ ዘሎ እቲ ሽም ዘደናግር ወይ ከዓኒ ተመሳሳሊ ክኸውን የብሉን፣ ዝተመዝገበ ቅድሚ ሕጂ እውን ክኸውን የብሉን። ብተወሳኺ ከዓ ንስነ ምግባር ናይ ሕብረተሰብ ሞራል ናይ ሕብረተሰብ ዝትንክፍ ከዓ ክኸውን የብሉን። ኣብ ሓደ ቦታ ካልእ ትርጉም ክህልዎ ክእል እቲ ሽም፣ ስለዚ ይነጸግ ማለት እዩ። ኣብቲ ዓዲ ዋላ ከም ሕጂ ንኣብነት ገለ ክስታያት ሓንቲ ግዜ ዘጋጠመትና ከምዚ ናይ ቅዱስ ቦታ ሽምሲ ኣብ ባር ከውፅዋ ደልዮም፣ ሕጂ ኣብ ጋዜጣ ምስ ወፀ ተቃዊሞሞ። ሕጂ እዚ ሕጂ እቲ ሃይማኖት ናይቲ ሕብረተሰብ ወይ ሞራል ናይቲ ሕብረተሰብ ኣይፍቀዶን ዘሎ ማለት እዩ። ሓበርቲ ሰሌዳታት ብዘመናውን ሰሓብን ኣገባብ እንተ ደኣ ተሰሪሖም ንዓዳጊ ኣብ ምስሓብ ዘለዎም ተራ ቀሊል ኣይኮነን። እዚ ማለት ባህርያት ደቂ ሰብ ኣብ ዘብለጭልጭ ወይ መሳጢ ጽባቐ ዘለዎ ነገራት ብቐሊሉ ክርዕሙ ስለ ዝኽእሉ እዩ። ልዕሊ ኩሉ ድማ እቶም ዝወፁ ኣስማት ወከልትን ታሪክ ሓዘል ዝኾኑ ኣስማት እንተ ደኣ ኮይኖም ተመረጽቲ ይኾኑ። ዝኣረጉ ወይ ድማ ጽገና ዘድልዮም ታፔላታት እውን ብኣግኡ ክጽገኑ ይግባእ። ከመይሲ ሓበርቲ ክሳብ ዝኾኑ ንምሕላው ጽባቐ ከተማ ዘለዎም ተራ ብምግንዛብ ዝያዳ ካልእ ክንክን ዘድልዮም። እወ ነጸብራቕ ኣለዎ። ነቲ ናይ ዓድኻ ዝውክል እንድሕር ኣውፂእኻዮ ሲ ወይ ሓደ ንገለ ነገር ይውክለለይ፣ ዋላ ሕጂ እቲ ናይ ደገ ንብሎ ዘለና ኢንግሊሽ ንብሎ ዘለና እኮ ምስ ገለ ናቶም ምትሕሓዝ ዘለዎም እዮም እቶም ሰብ ትካል ደውፅዎ እቲ ሽማት። ገሊኡ ካብ ክሳይ ዝወፅእ ኣሎ። ከምዚ ዓበይቲ ትካላት ናይ መንግስቲ እንድሕር ኮይኑ ነቲ ናቶም ክውክል ኢሎም ዘውፅዎ ዝነበረ ዝተመለሰ ዘሎ ሕጂ ማለት እዩ። ከምዚ በዓል ሲነማ ኣዝመራ ካልእ ሽም እዩ ነይርዋ ቅድም፣ ሕጂ ናብቲ ዝነበረቶ ተመሊሳ ማለት እዩ። ሕጂ ከምኡ ክብርታትናስ ክሳይ ይገብር እዩ ማለት እዩ፣ ይትንክፍ እዩ። ኣነ ሕጂ ብዝያዳ ክብሎ ዝደሊ ሲ ታቤላ ተሰሪሑ፣ ድሕሪ ተሰሪሑ ኣገልግሎቱ ምስ ኣብቅዐ ክሕደስ ክኽእል ኣለዎ። ሓደ ከምዚ ክንፅኦ ዝፀንሐ ግርማ ከተማ ካብ ኮነ እንታይ ክኸውን ኣሎ? ክሕደስ ክኽእል ኣለዎ። ኣብ ገለገለ ተሰይሩ ንሓደጋ ዘቃልዕ ታፔላታት ኣሎ። ኣብ ገለ ከዓ ዋላ ንኽትሪኦ ደየብህገካ ታፔላታት ኣሎ። ምትዕርራይ ምሕዳስን ቀጻሊ ክግበሮ ከም ዘለዎ። ካልእ ከዓ ብመንግስቲ ዝወፅእ ቀጻሊ ናይ መጓሳጉሲ ታፔላታት ኣብ ህዝቢ ንጥዕና ኣፍልጦ ኣዝዩ ውፅኢታዊ ስለ ዝኾነ ብሕልፊ ኣብ ዘለናዮ ግዜ ዝመረተን ዝኣረገን ታፔላታት ዘሎ ተሓዲሱ መልእኽቲ ክሕልፈሉ ዝኽእል ንህዝቢ ክስራሕ ከም ዘለዎ ብናተይ ርእይቶ ይህብ ማለት እዩ።